ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ለሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ ትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ፍስሃየ ኣፍሮ ተዘክሮይ ኣብ ፈላሚ ጉዕዞ እግሪ ንዝኽሪ ስውኣት ማይ ደብነት ኣብ ትሕቲ ዝብል ተኸታታሊ ትሕዝቶ ታሪኽ ገድሊ ብዛዕባ ኣፍሮ ተዘክሮይ ኣብ ጀማሪ ጉዕዞ እግሪ ንዝኽሪ ስውኣት ማይ ደብነት ጸኒሐ ክምለሶ እየ። ነቲ መርድእ ምስ ሰማዕኩ ቅጽበት ንኣእምሮይ ዝበሓተ ሓሳብ ግን ፍስሃየ ሃይለ ኣፍሮ ወሲኽካ ኣብዛ ዓመት እዚኣ ጥራይ እኳ ክንደይ ዓበይቲ መጻሕፍቲ ታሪኽ ዝኾኑ ሰባት ኢና ኣብ መቓብር ሓርበኛታት ተሰናቢትናዮም ዘሎና ዝብል እዩ። እወ፣ ክንደይ መጻሕፍቲ ታሪኽ ኢና ቀቢርናን ንቐብር ዘሎናን። ካብ ብዝሕን ምድግጋምን እተላዕለ ኣብ መቓብር ሓርበኛታት ዝግበር ስንብት ናይ ሰብ ታሪኽና ከም ልሙድ ግዴታ ጥራይ ክውሰድ የብሉን። ኣብ ልዕሊ መቓብሮም ደው ኣብ እንብለላ ናይ ጽምዋ ህሞት ዝኽረ ስውኣት ምስ ነብስና ክንተሓታተት ኣሎና። ኣብ ስንብት ማለት ቤት ሓዘን ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ ዑመር ካሪካረ፣ ሚኒስተር ሃብቲ ባሕሪ ተወልደ ቀላቲ፣ ዋንነት ባሕርና ማዕረ ስፍሓት መሬትና እዩ። ቋንቋ ናይ ባሕሪ ኸኣ ፈቃር እዩ። ካሪካረ መግለጺ ፍቕሪ እዩ። ፍቕሪ ህዝቢ ኢሉ። ካብ ዝመሰጠኒ ብዙሕ ኣብ ስንብት ሓርበኛታትና ዝሰማዕክዎ ቃል መጸናንዒ ተዘክሮታት ሓንቲ እዛ ናይ ሚኒስተር ተወልደ ቀላት እያ። ብርግጽ መጻሕፍቲ ፍቕሪ ህዝቢ ኢና ንቐብር ዘለና ይርከቦ። ስለምንታይ እዩ ቁሪ ቁሪ ዘብለና ዝብል ሕቶ ኣብ ዓምዲ ጥዕና ጋዜጣ ሓዳስ ኤርትራ ተመሊሱ ኣሎ። ኣካላትና ሙቐት ሰብነትና ምስ ሙቐት ናይቲ እንነብረሉ ዘለና ከባቢ ንምምዕርራይ ብዝገበሮ ንጥፈት እዩ ንቡር ሙቐት ሰብነትና ዝዕቀብ። እዚ ኣገባብ እዚ ሕመረት ሙቐት ሰብነት ይበሃል። ደቂ ኣንስትዮ ንኣብነት ኣእዳወንን ኣእጋረንን ካብ ደቂ ተባዕትዮ ዝዘሓለ ስለ ዝኾነ ልዑል ሕመረት ሙቐት ሰብነት ክህልወን ይግደዳ። ዝለዓለ ሕመረት ሙቐት ሰብነት ዘለዎ ሰብ ንዛሕሊ ምስ ዝቃላዕ ነቲ ዝድለ ዘሎ ሙቐት ንኽበጽሕ ዝበዝሐ ጸዓት እዩ ዘህልኽ። ስለዚ ዝለዓለ ሕመረት ሙቐት ሰብነት ዘለዎም ሰባት ንዛሕሊ ዝያዳ ተኣፈፍቲ ከም ዝኾኑ ክኢላ ኢንዶክሪኖሎጂስት ፍራንሴስኮ ቸሊ ይሕብር። እናዓበና ክንከይድ እንከለና ኣካላትና ንሙቐት ዘለዎ ተኣፋፍነት እናወሰኸ እዩ ዝኸይድ። ልዑል ሙቐት ኣብ ዘለዎ ከባቢ ዝዓበየ ሰብ ንኣብነት ካብቲ ኣብ ዝሑል ኩነታት ኣየር ዘለዎ ከባቢ ዝዓበየ ንላዕሊ ኣብ ምዉቕ ኩነታት ኣየር ንዝፍጠር ንእሽቶ ለውጢ ናይ ዛሕሊ ብቐሊሉ ከስተማቕር ይኽእል ተጠቒሱ። ኣብ ዓምዲ ባህልን ስነ ጥበብን መግዛእቲ ሲኞራ ብዓይኒ በየነ ሃይለ። ገና ናብ ትሕዝቶ መጽሓፍ ከይኣተኹ ፈለማ ብግርማን መልክዕን ቅርጺ ፊደላትን እየ ተሳሒበ። ብኣወዳድቓ ፊደላታን ኣሰላልፋ ትልምታት ገጻታን ብተመስጦ ተገሪመ ባዕለይ ንነብሰይ ዝፈቐድክዎ ቆነኖ ስግደት ምስ ፈጸምኩ ብኢድ ዝተጻሕፈት እያ ኢለ ጥራይ ዝሓልፎ መስተንክራዊ ጎፍታ ኣጋጣሚ ከም ዘይነበረ ኣሚነ። ንእርጋን ወረቐት ብዘንበርክኽ ሓይሊ ጥበብን ብኢድ ሰለሙናዊ ኣሰላልማ ዝተወቀበት መጽሓፍን ክርስዕ ዝኽእል ዕዉር መንፈስ እዩ ዝኸውን። እተን እቲ ምኩሕ ግዜ ብሓላፋይ ሓይሉ ካሴን ዝሃቀነ ስእለ ሓሳባትን ስምዒትን፣ እተን ቀለም ብዝጠምዐ ብርዒ ህያው ኮይነን ናይ ኤርትራ ታሪኽ ሓወልቲ ዝኾና ፊደላትን፣ እተን ቃላት ዝንቅውኦ መልእኽትታት ብንጹር ትርጉም እናቃልሓ በብጉጅለ ቆይመን ብስምረት ዝዝምራን፣ እተን ኣብ ገጻት መጽሓፍ ገብረእዝጋብሄር ገብረመስቀል ሽዑ ምስ ዓለባ ከምቲ ብስሙ ኮሪዑ ዝነብር ደራሲኤን ክሳብ ሕጂ ምስ ግርማ መንነተንን ህላወአንን ዘርእያ ዘለዋ ምልክት ኣምራትን ኣስማትን ነዛ መጽሓፍ ህይወት ሂበን ኣለዋ። እቲ ኣብ ቀለመን ኣብ ቅርጸን ኣብ ሰልፊ ሕብረት ገጻተን ዝሰፈረ ፈላስፋዊ ዛንታ ኣንበብቲ ንምጽባይ ቀላይ ኣዒንቱ ውርሕርሕ ከብል ተራእዩኒ። እዛ መጽሓፍ እዚኣ ምሉእ መልእኽቲ ጸሓፊኣ ብዘይቀልዓለም እያ ተቃልሕ። በቲ ዋኒነዩ ኢላ ዝተሰለፈትሉ ምዝገባ ግብርታትን ኣተሓሳስባታትን ሰባት እዚ ክጎድለኒ ኢላ ስለ ዘይትስከፍ ይምጹያ ትብል ህንጡያት ኣንበብቲ፣ ፈቃራት ተመራመርቲ፣ ምኩራት ለበውቲ፣ ደፋራት መማህራን፣ እሙናት ኣመሓደርቲ፣ ፈቃራት ወለዲ። ኣንበብታ ካብ ዓድና ጥራይ ዘይኮኑስ ካብ ካልኦት ዓድታት እንተኾኑ እውን ድምብርጽ ዝብላ ኣይኮነትን። ገብረእዝጋብሄር ኣብ ዋዒ ንእስነቱ ንሓመደ ኢሉ ንሓቂ ብሓቂ እዩ ገጢምዎ። ብኻልእ ሸነኽ ኣብ ንኡስ ዓምዲ ደሃይ ሕትመት ዕምበባ በለስ ዘርእስቱ ዓለማውን ገድላውን ህይወት ተጋዳላይ ተወልደ መንግስ ዝገልጽ መጽሓፍ ዛንታ ዝኽሪ ዓርቢ 7 ሕዳር 2025 ምስ ኣንበብቲ ተላልዩ። እዚ ብኤፍሬም ሃብተጽዮን ዝተጻሕፈ ዛንታ ውልቀ ዝኽሪ እዚ፣ ኣብ እዋን ቁልዕነት ተረኺ ጀሚሩ ኣብ ጉዕዞ ህይወቱ ንዝሓለፎ ቀንዲ መድረኻት የዘንቱ። ኣብ 1977 ናብ ህዝባዊ ግንባር ዝተሰለፈ ተወልደ መንግስ፣ ክሳዕታ ኣብ 1990 እግሩ ዝወሰደት መውጋእቲ ኣብ ሓይልታት ነይሩን ብጠቕላላ 18 ግዜ ተወጊኡን። ነዞም ደቅና ዝኸውን ገለ ዛንታ እንተትረፍና ካብ ምባል ዛንትኡ ክጽሕፍን ከሕትምን ከም ዝተበገሰ ዝገለጸ ተጋዳላይ ተወልደ መንግስ፣ ናይ ጽሑፍ ነባሪ ምዃኑ ብምእማን እቲ ተበግሶ ከም ዝወሰዶ ገሊጹ። ተጠቒሱ ይርከብ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ነቐፌታን ኣገባባቱን ተዳህሲሱ ይርከብ። ነቐፌታ ኣብ መንጎ ክልተ ሰባትን ልዕሊኡን ኣብ ዝተፈላለዩ ኣጋጣሚታት ህይወት ንዘጋጥሙ ጌጋታት ንምእራም ብእወታዊ ወይ ኣሉታዊ ኣገባብ ዝግበር ምልውዋጥ ቃላት እዩ። ኣብ እዋን ነቐፌታ ዝግበር ምልውዋጥ ሓሳባት ጌጋታት ንምንጻር፣ ብልጫን ድኽመታትን ንምግምጋም፣ ረብሓን ሃስያን ነቐፌታ ንምብራህ፣ ኣብ ቤትና፣ ከባቢናን ዓለምናን ዝምዕብሉ ስነ ፍልጠታዊ ሓሳባት ንምምዕባል ሓጋዚ ተራ ይጻወት። ኣበየናይ ሸነኽ እዩ ምምሕያሽ ዘድልየካ ንኽትፈልጥ፣ ኣብ ህይወትካ ዝኸበዱኻ ሓሳባት ኣዳቒቕካን ንኽተወሃህድ ድማ የኽእል። ውጽኢቱ ድማ ሓሳባት ንኽትግምግም፣ ሓበሬታ ነጺርካ ክትርዳእን ብኣኽብሮት ክትቅበልን መርትዖ ክህልወካን ግዳይ ናይ ዘይተደልየ ጌጋታት ንኸይትከውን ይመርሕ። ኣብ መስርሕ ህይወት ንዘጋጥመና ነቐፌታ ዘሎና ኣመለኻኽታ ብኸመይ ንጥቀመሉን ምምማይ ኣገዳሲ እዩ። ሰባት ዝግብኣካ ድዮም ዝነቕፉኻ ዘለዉ ንምልላይ ምሕታት ኣገዳሲ እዩ። ኣሉታዊ ነቐፌታ ብመልክዕ ምቁንጻብ፣ ንኣብነት፣ "ነዚ ዲኻ ስራሕ ኢልካዮ?" ብዝብል ቃላት ክቐርብ ይኽእል። ሃናጺ ነቐፌታ ግና ከም ዕለታዊ መግቢ ክረአ ይግባእ። ኣብ ዓምዲ መዛነዪ ካብ ምስልካይ ናብ ምዝናይ፣ ጥዑይን ብሩህን ቆርበት ንምውናን፣ ዋዛታት፣ ሕርሻዊ ንጥፈታት ኣብ ጥዕና ኣእምሮ፣ ጥቕስታት ፍሽኽታ ቀሪቦም ይርከቡ። ኣብ ህይወት ንኽትዕወት ዘድልዩ ሜላታት ኣብ ጋዜጣ ሓዳስ ኤርትራ ተዘርዚሮም ኣለዉ። ሰብ ንዝምነዮ ነገር ንምርካብ ኣብ ጻዕሪ ዝነብር ማሕበራዊ እንስሳ እዩ። ንምዃኑ ዓወት ንውሑዳት ሰባት ዝተሓዝአ ዕድል ድዩ? ዋላስ መሳልልን ሕግታትን ዘለዎ ፍሉይ ጻዕሪ ዝሓትት እዩ? ዓወት ዕድል ወይ ምርቓ እንተዝኸውን፣ ኮፍ ኢልካ እንከለኻ ባዕሉ ዝነጥበካ ጸጋ ምኾነ። ዓወት ግን ብጽንኩር መንገዲ ብምሕላፍ ዝብጻሕ መዓልቦ ምዃኑ እዩ ኣብታ The Law of Success እትብል መጽሓፉ ናፖልዮን ሂል ዝነግረና። መንገዲ ዓወት ከመይ ዝበለት እያ? ብኸመይ ከ ትርከብ? መንገዲ ዓወት መጀመርታ ዝጠልቦ ነገር እንተልዩ ንጹር ዕላማ ምህላው እዩ። ክትበጽሖ ትህቅኖ ኣውራ ዕላማ ነጺርካ ምፍላጥ የድልየካ። በዓል ዝና፣ በዓል ስልጣን፣ ሃብታም፣ ስነ ጥበበኛ፣ ሓኪም፣ ዳኛ፣ ከንቲባ፣ ነጋዳይ፣ ኢንጂነር፣ መንፈሳዊ ኣገልጋሊ ወዘተ ምዃን ገለ ካብ ዕላማታትካ ክኸውን ይኽእል። ካልኣይ ዕላማኻ ክብጻሕ ከም ዝከኣል ጽኑዕ እምነት ምህላው እዩ። ኣሚንካ እውን ምብጋስ እዩ። ንምዃኑ እምነት እንታይ እዩ? እምነት ንተስፋ እትገብሮ ነገር ከም ዝረኸብካዮ ምርግጋጽ እዩ። ተስፋኸ እንታይ እዩ? ተስፋ ክትበጽሖ ሃቂንካ ዘለኻ ዋና ዕላማኻ እዩ። ብኣእምሮኻ ነቲ ዕላማኻ ከም ዝበጻሕካዮ ቀጅሎ። ነቲ ኣብ ኣእምሮኻ ሰሪሕካያ ዘለኻ ቅጀላ ወይ ስእሊ ክሳብ ትበጽሓ ኣይትደምስሳ። ግን እምነት ኣብ ኣእምሮ ጥራይ እትዛዘም መስርሕ ከም ዘይኮነት ዘክር። ብግብሪ ስራሕ ትሓትት እያ። ይርከብዎም። ኣብ ጋዜጣ ኤርትራ ኣልሓዲሳ ታሪኽ ህይወት ተጋዳላይ ፍስሃየ ሃይለ ሰንጋል ኣፍሮ ኣብ ስነ ስርዓት ቀብሪ ናይ ዝቐረበ ትርጉም ሰፊሩ ኣሎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ራብዓይ ክፋል ትሕዝቶ ትካል ገድሊ ምስ ስነ ጥበባዊ ምስጉን ዘርኣይ ወዲ ፈራዳይ ናይ ቃለ መሕተት መቐጸልታ ሰፊሩ ኣሎ። ኣብ ዓምዲ ቀዳያትን መውያ ኣብ ህጻናት ዝግበር ወፍሪ ኣብ መጻኢ ዝግበር ወፍሪ ምዃኑ ዘነጽር ትሕዝቶ ቀዳማይ ክፋሉ ፈሊሙ ይርከብ። ሓጺር ታሪኽ ህይወት ገዲም ተጋዳላይ ሙሳ መሓመድ ኣደም ወዲ መንደር 8 ሕዳር 2025 ማለት ኣብ ስነ ስርዓት ቀብሩ እተነበበ ቀሪቡ ኣሎ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣበርክቶ መግለጺ ባልፎር ኣብ ማእከላይ ምብራቕ ኣብ ትሕቲ ዝብል ወርሒ ሕዳር መግለጺ ባልፎር ኣብ ብሪጣንያ ዝተቓልሓሉ መበል 108 ዓመት ኮይኑ፣ ምስቲ ወትሩ ውዑይ ዜና ዘይሰኣኖ ኩነታት ማእከላይ ምብራቕ ዝተተሓሓዘ ሓያሎ ርእይቶታት ክቐርበሉ ቀንዩ ኣሎ። መግለጺ ባልፎር ንምቋም ሃገረ እስራኤል ከም ወሳኒ ገይሮም ዝርእይዎ ወገናት ኣለዉ። ካልኦት ከኣ ቅድሚ መግለጺ ባልፎር ጎስጓስ ጽዮናዊነት ዓብሊሉ፣ ጽዮናዊ ማሕበራት ዘካየድኦ ቃልሲ ዝዓበየ እጃም ከም ዝነበሮ ዝገልጹ ኣለዉ። መግለጺ ባልፎር ውጽኢት ጽዮናውነት ደኣ እምበር ብኣንጻሩ ከም ዘይኮነ የረድኡ። ጽዮን ዝብል ቃል ካብቲ ኣብ ኢየሩሳሌም ዝርከብ ጽዮን ተባሂሉ ዝፍለጥ ዝነበረ እምባ ዝተረኽበ ቃል ይኹን ደኣ እምበር ምስ ምድሪ እስራኤልን ኣይሁዳውያንን ዝተተሓሓዘ ሰፊሕ ትርጉም እዩ ሒዙ ዝርከብ። ኣይሁዳውያን ካብ መበቆል ዓዶም ብባቢሎናውያን ተጸሪጎም ምስ ተወስዱ ኣብ ናይ መዛሙር መጽሓፍቶም ንኢየሩሳሌም ዝዝክርሉ ከም ናይ ናፍቖት መጸውዒ ይጥቀምሉ ነይሮም። ኣብ ዓለም ተዘርዮም ዝጸንሑ ኣይሁዳውያን ናብ ማእከላይ ምብራቕ ናይ ምምላስ ጎስጎሳት ኣብ ዝጀመርሉ ኣብ መወዳእታ 19 ክፍለ ዘመን ድማ ጽዮናውነት ምስ ምቋም ሃገረ ኣይሁዳውያን እናተኣሳሰረ ክመጽእ ጀሚሩ ይርከቦ። ተዘክሮይ ኣብ ፈላሚ ጉዕዞ እግሪ ንዝኽሪ ስውኣት ማይ ድብነት ካልኣይ ክፋል ቀሪባ ኣላ። ሓቂ እዩ። ብድሕሪኡ ዓመት ዓመት ኣብ ዝሰዓቡ ተኸታተልቲ ሓባራዊ ጉዕዞ እግሪ ንዝኽሪ ስውኣት ዓዲ ያዕቆብ፣ ድፍዓት ዓዲ ሓወሻ፣ ጌንዳዕ፣ እምባደርሆ፣ ሰላዕ ዳዕሮ፣ ወክዱባ ቁጽሪ ተጓዓዝቲ ክሳብ 270,000 ዝበጽሓሉ ዕቤት ኣርእዩ እዩ። ኣብ ጀማሪ ሓባራዊ ጉዕዞ እግሪ ማይ ድብነት ቁጽሪ ተጓዓዝቲ 6,000 ጥራይ እዩ ነይሩ። ብመጠን ርሕቀት ማለት ንውሓት መገዲ ጉዕዞ እውን ክሳብ ጌንዳዕ ኣስታት 60 ኪሎ ሜተር ልዑል ነጥቢ ዘመዝገበሉ ደረጃ ተበጺሑ ነይሩ። ኣብ ገለ ልሉያት ጥቕስታት ዝሰነደ መጽሓፍ እቲ ቀንዲ ምስጋና ንጀመርቲ እዩ ዝግባእ፣ ወላ እኳ እቶም ድሒሮም ዝሰዓቡ ዝበለጸ እውን እንተሰርሑ እትብል ጥቕሲ ኣንቢበ ነይረ። ብሰላም ዕረፍ ፍስሃየ ሃይለ ኣፍሮ። ምስጋና ኸኣ ስለቲ ምቕሉል ኣተባባዒ ኣበርክቶኻ ኣብ ጀማሪ ሓበራዊ ጉዕዞ እግሪ ንዝኽሪ ሰዋእትና። ኣብ ዓምዲ ጸጋታት ባሕሪ ኣገዳስነት ጸጋታት ባሕሪ ኣብ ሕርሻ ተዳህሲሱ። ካብቶም ብዙሓት ንምኽዕባት እቶት ክጸልዉ ዝኽእሉ ረቋሒታት ድማ ምውሓስ ቀረብ ማይን ምህብታም ማዕድናዊ ትሕዝቶ ሓመድን ከም ቀንዲ ክጥቀሱ ይኽእሉ። ማይ ካብ ባሕሪ ብምጽራይ መስኖኣዊ ሕርሻ ክግበር ዝከኣል እዩ። የግዳስ እቲ ነቲ ማይ ንምጽራይ ዘድሊ ቴክኖሎጂያውን ርእሰ ማላውን ወፍሪ ምሒር ክቡር ስለ ዝኸውን ንግዚኡ ኪንኡ ክግበር ከም ዝከኣል ካብ ምጥቃስ ሓሊፉ ብዙሕ ዝርዝር ምሃብ ኣየድልን። ኣበርክቶ ጸጋታት ባሕሪ ኣብ ምህብታም ማዕድናዊ ትሕዝቶ ሓመድ ግና ብተዘማዲ ዓብዪ ስለ ዝኾነን ብዓቕምናን ብኣዝዩ ውሑድ ርእሰ ማላዊ ወፍርን ክትግበር ስለ ዝከኣልን ናይ ሎሚ ጽሑፋትና ኣብኡ ከተኩር እዩ። ሓንቲ ተኽሊ በቑላ ንኽትዓቢ ኣርባዕተ መሰረታውያን ነገራት የድልይዋ። እዚኦም ድማ ማይ፣ ሓመድ፣ ኣየርን ብርሃን ጸሓይን እዮም። ኣብ ርእሲ ካልእ ስነ ተፈጥሮኣውን ክሊማውን ረቋሒታት ድማ ዓቐንን ትሕዝቶን እዞም ኣርባዕተ ነገራት ሓንቲ ተኽሊ ማዕረ ክንደይ ወይ ብኽንደይ ዝኣክል ቅልጣፈ ክትዓቢ እትኽእል ይውስና። ኣብዚ ሕጂ ክንዛረበሉ ተላዒሉ ዘሎ ዛዕባ ብዛዕባ ሓመድ ኮይኑ ኩሉ ዓይነት ሓመድ ሓደ ዓይነት ኣይኮነን። ሓመድ ብዘለዎ ትሕዝቶ ማዕድናትን ኣዮናትን ዓቐን ምረተ ምጸት ጨዋምነትን ካልእን ኣብ ዝተፈላለየ ዓይነታት ይኽፈል። ነፍሲ ወከፍ ተኽሊ ንኽትዓቢ ዝምችኣ ዓይነት ሓመድ ድማ ብመንጽር እዞም ዝተጠቕሱ ባህርያት ይውሰን ተጠቒሱ። ኣብ ዓምዲ ልቦናን ፍልስፍናን ዕላማ ህይወት መበል 18 ክፋል ሰብ ካብ ካልኦት እንስሳታት ዝፍለየሉ ብዙሕ ነገር ክጥቀስ ይከኣል ይኸውን። እቲ ብቐዳማይ ደረጃ ክጥቀስ ዘለዎ ግዳ ሕልናኡ ኮይኑ ይስማዓኒ። ሕልና ንደቂ ሰብ ብዕላማ እዩ ተዋሂቡና። ስለምንታይ ኢና ደቂ ሰብ እንሽትት፣ እንርኢ፣ እነስተማቕር? ብርግጽ ነዚ እውን ዕላማ ኣለዎ። ሕልናና ዕላማ እንተዘይህልዎ ነይሩ ስለምንታይ ደኣ እሞ ህላወኡ ኣድለየ? ደቂ ሰብ ናይ ገዛእ ርእስና ውሳነ ክንወስድ ብፈጣሪና ናጻ ፍቓድ ዝተዋህበና ኢና። ደቂ ሰብ ኣብዚ መዳይ ልዕሊ ዝኾነ ይኹን ህይወት ዘለዎ ፍጡር ዓቕሚ ዘለና ኢና። እቲ መሰረታዊ ሕቶ ክመጽእ ዘለዎ እምበኣር ንሕልናና ብግቡእ ንጥቀመሉ ኣለና ዶ ዝብል እዩ። ቅድም ቀዳድም ብዛዕባ ሕልናና እኹል ኣፍልጦ ኣለና ዶ? ዓቕሚ ሕልናና ንሰብኣውነትና ናብ ዝለዓለ ደረጃ ንምብጻሕ ክሳብ ክንደይ ምዃኑ ንግንዘብ ዶ? ሕልና ደቂ ሰብ ብዛዕባ ዓለም ብሓፈሻ ኣፍልጦ ንኽህልወካ ዝገብር እዩ። ብመሰረት ዝረኣናዮ ተመርኪስና ዝሓሸ ውሳነ ንኽንወስድ የኽእለና። ኣብ መወዳእታ እቲ ዝያዳ ጻዕርና ብዛዕባ ዝያዳ ገዛእ ርእስና ምፍላጥ ክኸውን ይግባእ። ስለምንታይ ኣብዚ ዓለም ከም ዘለና ንኽንፈልጥ እውን ይሕግዘና። ኣብ ዓምዲ ዳየሪ ምሳኺ ትኹን ሕደግያ፣ ምፍታውን ምፍቃርን፣ ክጸድፍ እየ እንተኢልኪ፣ ሕሹኽታ፣ ዝተፈላለዩ ዛዕባታት ዳየሪ ሰፊሮም ኣለዉ። ክቡር ፕሬዚደንት ኢሳያስ ኣፈወርቂ ንወግዓዊ ናይ ግብጺ ዑደት ብዝምልከት ናይ ዘካየዶ ቃለ መጠይቕ ትሕዝቶ ኣብ ጋዜጣ ኤርትራ ሓዳስ ሰፊሩ ኣሎ። ኣብ ዓምዲ ደልኣባብ መቐጸልታ ተኸታታሊ ዛንታ ኣሚራ ሰምሃር ቀሪባ ኣላ። ሓጺር ታሪኽ ህይወት ተጋዳላይ ፍስሃየ ሃይለ ኣፍሮ ኣብ ጋዜጣ ኤርትራ ሓዳስ ቀሪቡ ኣሎ። ታሪኽ ህይወት ስዉእ ሙሳ መሓመድ ኣደም ወዲ መንደር ቀሪቡ ይርከብ። መራርታ እላ ስራሕካ እትብል ግጥሚ ሳልሕ ሙሳ ወዲ ኣቢብ ትጸንሓና። ኣብ ዓምዲ ሸባብ ርእሰ ተኣማንነት፣ ክቱር ጻዕርን ዘይምሕላልን ተስፋን እዮም መሰረት ዓወት ምዃኖም ዝገለጸት ስነ ጥበባዊት ሙና ሙሳ ተላልያ ትርከብ። ኣብ ዓምዲ ሕብርበሮ ዝተፈላለዩ መሃርትን ኣዛነይትን ትሕዝቶታት ቀሪቦም ኣለዉ። ኣብ ዓምዲ ፈነወ ዓዳት መቐጸልታ ትሕዝቶ ጀላል ናቕፋ ማሌ ወዮም ቀሪባ ኣላ። ኣብ ዓምዲ ጌማይ ሲያሰት ካብ ማሕበራዊ መራኸቢታት ነጻነት ሃገረ ኤርትራ ልኡላዊ መሰል ህዝቢ ኤርትራ ዝብል ትሕዝቶ ቀሪቡ ኣሎ። ክቡር ፕሬዚደንት ኢሳያስ ኣፈወርቂ ንወግዓዊ ናይ ግብጺ ዑደቱ ብዝምልከት ናይ ዘካየዶ ቃለ መጠይቕ ትሕዝቶ ኣብ ጋዜጣ ኤርትራ ፕሮፋይል ሰፊሩ ኣሎ። ኣብ ዓምዲ ስፖትላይት ኣብ ኤርትራ ደቂ ኣንስትዮ ብማዕርነት ኣብ ዝጣጥሐ ባይታ ኣብ ኩሉ መዳያት ዝጨበጥኦ ዘግሃድኦ ዓወታት ተዳሲሶም። ኣብ ዓምዲ ካልቸር ኤንድ ኣርትስ ሰለስተ ወቕቲ ኣብ 2 ሰዓት ቱሪዝማዊ ትዕድልትታት ኤርትራ ብዕምቆት ተገሊጹ ንረኽቦ። ኣብ ዓምዲ ዴቨሎፕመንት መስርሕ ምዕባለ ምዕቡል ትምህርቲ ካብ ናብ ታሪኻዊ ድሕረ ባይትኡን ህሉው ኩነታቱን ተዘርዚሩ ይጸንሓና። ኣብ ዓምዲ ኪው ኤንድ ኤ ካብ ኮሌጅ ሕርሻ ብልዑል ነጥቢ ዝተመረቐት መንእሰይ ኣኽበረት ኤቨን ዘካርያስ ምስ ወላዲኣ ብምትሕብባር ኣብ ምርባሕ ደርሁት ቅርጻዊ መቐይሮ ዘረጋገጸ ምህዞ ዝድህስስ ትሕዝቶ ተላልዩ። ኣብ ዓምዲ ቁጠባን ዋኒንን ካልኣይ ክፋል ዛዕባ ውልቀ ሰብ ብዓይኒ ቁጠበኛታት ሰፊሩ ይርከብ። ኣብ ውልቃውነት ዘተኩሩ ቁጠባዊ ክልሰ ሓሳባት ውልቀ ሰባት ስሱዓት ምዃኖም ከም ክውን ይወስድዎ። እዚ ምስቲ ውልቀ ሰባት ሞገታውያን እዮም ዝብል ከም ክውን ዝውሰድ ተደሚሩ ዝወሃብ መደምደምታ፣ ውልቀ ሰባት ደስ ዝበሎም ክገብሩ ናጻ ንግደፎም፣ ንዕኦም ዘዋጽኦም ጥራይ ዘይኮነስ እቲ ዝበለጸ እንታይ ምዃኑ ከምኡውን ነቲ ዕላማ ብኸመይ ከም ዝበጽሕዎ ኣዳዕዲዖም ዝፈልጡ እዮም ዝብል ይኸውን። ስነ ቁጠበኛታት፣ ፈላስፋታት፣ ስነ ልቦኛታትን ካልኦት ፈላጣት ማሕበራዊ ስነ ፍልጠትን ነዚ ንውልቀ ሰብ ስሱዕ ወይ ንዓይ ይጥዓመኒ ከም ዝብል ጥራይ ክውን ዝወስድ ግምት ኣብ ምልክት ሕቶ ካብ ዘእትውዎ ዘመናት ዘቑጸረ እዩ። ነዚ ዝምልከት ጽሑፋዊ መረዳእታ ሰፊሕ፣ ሓያለይ ነጥብታት ድማ ምሒር ዘይነጸሩን እዮም። ኣብዚ ጽሑፍ ግና ናብቶም ቀንዲ ነጥብታት ኢና ከነተኩር። ስሱዕ ወይ ንዓይ ይጥዓመኒ ዝብል መግለጺ ንገዛእ ርእሱ ብዙሕ ነገር ጎስዩ ምሒር ዝተቓለለ መግለጺ እዩ። ምኽንያቱ እዚ ኣገላልጻ ንባዕሉ ውልቀ ሰባት ነቲ ዝፍጽምዎ ተግባር ተኸቲሉ ኣብ ነዊሕ እዋን ዘጋጥሞም ሳዕቤን ናይ ምግንዛብ ዓቕሚ ከም ዘይብሎም ትሑዝ ወይ ክውን ዝገብር እዩ። ኣብ 19 ክፍለ ዘመን ገለ ኤውሮጳውያን ሰብ ርእሰ ማል ንሽቕለት ህጻናት ዝኽልክል ሕጊ ምስ ዝጸድቕ መኽሰቦም ከም ዝንኪ እናፈለጡ እቲ ሕጊ ክጸድቕን ሽቕለት ህጻናት ክውገድን ተማጎቱ። እቶም ሰብ ርእሰ ማል ኣብ ልዕሊ ዘይተማህሩ ቆልዑ ዝግበር ቀጻሊ ምዝመዛ ንዓይነት ናይቲ ዓያዪ ጉልበት ትሑት ዝገብር ምዃኑ፣ እዚ ኸኣ ኣብ ነዊሕ እዋን ንዕኦምን ንኹሉ በዓል ርእሰ ማልን ዝሃሲ ምዃኑ ዝተረድኡ እዮም። ኣብ ዓምዲ ሓሳባት መበል 69 ክፋል ሕብረተሰብ ካበይ ናበይ ብኸመይ፣ ንኣብነት ኖርወይ ካብ ሓውሲ መግዛእቲ ሽወደን ናጻ ኣብ ዝወጸትሉ እዋናት ሃገርን ህዝብን ክሰምር ይኽእል እዩ ብዝብል ሓሳብ ካብ ጎረቤት ሃገር ዴንማርክ ንጉስ ኣምጺኣ። ውሉዳቱ ድማ ስማዊ ይኹን እምበር ክሳብ ሕጂ ንኖርወይ ይመርሕዋ ኣለዉ። ምዕራባውያን ህዝቢ ንምሕባር፣ ሓያል መንግስቲ ንምህናጽን ስርዓትን ሰላምን ንምርግጋጽን ዘይገበርዎ ነገር የለን። ኣብ ሃገራት ምዕራብ ሰላምን ስርዓትን ተረጋጊጹ፣ ሃገራዊ መንነት ምስ ተሃንጸ እዩ ቅዋም፣ ምስኡ ኸኣ ዴሞክራሲ ግብራዊ ትርጉም ክሕዝ ዝጀመረ። ገለ የውሃት ኣፍሪቃውያን ኣክቲቪስት ከም ፓፓጋሎ ጥዑም ዘረባ ክደግሙ ይኽእሉ እዮም። ኣብ ባይታ ግን ዝጭበጥ ውጽኢት ኣይረኣናን። ዝሓሸ ኣማራጺ ካብ ባዶ ዘረባ ምዕራባውያን ዝደግሙ ታሪኾም ዳህሲሶም ካብ ተመክሮኦም ምምሃር እዩ። ቅዋም ይኹን ካልእ ዓበይቲ ሃገራዊ ፕሮጀክትታት ብዘይ ሃገርን ሃገርነትን ክዕወት ኣይክእልን እዩ። ኣብ ዓምዲ ሸባብ ንኡስ ዓምዲ ባህሊ ክብርታት ኣዕሩኽ ብዝምልከት ዓርኪ ርእሲ ቀዳማይን ንኹነታት መርዓውን መርዓትን ልዕሊ ኩሉ ዝፈልጥን ዘመሓድርን እዩ። ኣብ ልብን ርእስን መርዓውን መርዓትን ንዘሎ ዝስማዕን ዝንበብን ኩነታት ብደቂቕን ርትዓውን መገዲ የማእዝን። ወላ እኳ ብኣቦታት መርዓውን ዓርክን ዝጸንሐ ንምምራጽ ዓርኪ ርእሲ ዝደፍእ ምኽንያታት እንተሃለወ፣ ብቐንዱ ግና ኣእምሮኣውን ኣካላውን ብስለቱ ይምዘን። ለባምን ዓቃልን እንተዘይኮይኑ ንዓርኪ ርእሲ ኣይምረጽን። ቀዳማይ ተጸዋዒ መርዓት ብምዃን ካብታ ቀዳመይቲ መዓልቲ መርዓ ጀሚሩ ንኹሎም ኣብ ዙርያ መርዓትን መርዓውን ዝርከቡ ጉዳያት የማእዝን። መርዓት ንእሽቶ ድያ ዓባይ፣ ብጥዕና ኣላ ድያ ተጸሊእዋ፣ ምስ ጓልነታ ብዝተተሓሓዘ ዘድልያ ክንክንን በይናውነትን ኣካላውን ኣእምሮኣውን ቅሩብነታ ብምልላይ፣ ምስ መርዓዊ ድያ ምስ ሓማታ ትሓድር ምውሳን፣ ዝኾነ ምስ ሕሉፍ ህይወት መርዓት ዝተሓሓዝ ነገር ክህሉ ምጥላል፣ ኮታ ሰማዕን መላስን መርዓትን መርዓውን እዩ። ካብ መርዓ ጀሚሩ ክሳብ ሕጽኖት ዝውዳእ ካብ ቤት ሕጽኖት ኣይፍለን። ንኹሉ ውርያቱ ኣወንዚፉ ኢድን እግርን እንዳ መርዓውቲ ይኸውን። ብሓፈሻ ነቲ ኣብ እንዳ ጓል ክዓርኽ እንከሎ ዝኣተዎ ቃል ብግቡእ የተግብር። በዚ ከምዚ ኢሉ ዝጅምር ዝምድና ድማ ምስ መርዓውን መርዓትን ንዕድመ ምሉእ ብኽብሪ ይነብሩ። ብፍላይ ምስ መርዓት ብልዑል ክብርን ምስጢራውነትን ይነብሩ። መርዓት ብቐጥታ ንበዓል እንዳኣ ክትብሎ ንዘይከኣለት ብጥበብ ዓርኪ ርእሲ ተካውኖ። ኣማኻርን ጽላልን እቲ ዝተተኽለ ሓዳር ስለ ዝኾነ። ኣብ ዓምዲ ስድራ ቤት ፍቕርን ሓልዮትን ኣብ ደቅና ዋሕስ መጻኢና ኣብ ትሕቲ ዝብል ስድራ ቤታት ናይ ምምስራትን ምምራሕን ሓላፍነት ብቐንዱ ንወለዲ ዝግደፍ ዕማም እዩ። ወለዲ ስድራ ብምምስራት ቆልዑ ኣብ ዝውለዱሉ እዋን ንደቆም ዘድሊ ቁጠባዊ፣ ማሕበራዊ፣ ስነ ኣእምሮኣውን ጠለባት ከማልኡ ትጽቢት ይግበር። ህጻናት ናብ ዓለም ኣብ ዝመጹሉ እዋን ብሰናይ ፍቓድን ድሌትን ወለዶም ምዃኑ ዘይከሓድ ሓቂ እዩ። እዞም ብሕርያን ምርጫን ወለዶም ናብ ዓለም ዝመጹ ህጻናት ንህይወቶም ዘገድስ መሰረታዊ ማሕበረ ቁጠባዊ ጠለባት ክማልኣሎም ግድነታዊ ሓላፍነት ወለዶም ይኸውን ማለት እዩ። ኣብ ምምስራት ስድራ ቤት ከም ኣገዳሲ ማሕበራዊ ትካል ዓቢ ተራ ዘለዎም ወለዲ ንህይወት ደቆም ዝኸውን መሰረታዊ ጠለባት ህይወት ንምምላእ ዓቢ ጸዓትን ጻዕርን ከፍስሱ ምርኣይ ልሙድ እዩ። ዘመናዊ ዓለም ዝፈጠሮ ጠለባት ኣብ ግምት ብምእታው ንኹሉ ዘድሊ ጠለባት ህይወት ማለት መግቢ፣ መጽለሊ፣ ክዳን፣ ማይ፣ ትምህርቲ፣ ሕክምና ንምምላእ ስድራ ቤታት ኣብ ስራሕ ዘሕልፍዎ ሰዓታት እናወሰኸ ይመጽእ ኣሎ። ካልኦት ቅድሚ ሕጂ ከም መሰረታዊ ጠለባት ዘይውሰዱ ዝነበሩ ቴክኖሎጂ ዘምጽኦም ጠለባት ከም ሞባይላት፣ ታብሌታት፣ ቴሌቪዥን፣ ኮምፒውተራት እውን ኣካል ዕለታዊ ጠለባት ህይወት ተወሲዶም ይርከቡ ኣለዉ። ብዙሓት ወለዲ መሰረታዊ ጠለባት ህይወት ደቆም ንምምላእ ዘካይድዎ ጻዕሪ ኣሎ። ንሱ ኸኣ ደቆም ብቑዕን ብሉጽን ሞያን ትምህርትን ቀሲሞም ኣብ ዝለዓለ ደረጃ ክበጽሑ፣ ካብኡ ሓሊፎም ድማ ንነብሶም፣ ስድራ ቤቶምን ሃገሮምን ክህልዎም ስለ ዝምነዩ እዩ። ነዚ ዝኸፍልዎ ዋጋ ድማ ዓቢ ምዃኑ ርዱእ ይውሰድ። ኣብ ዓምዲ ዛዕባ ሎሚ ምስምስ ውግእ ንምሕያል ዝተማህዙ ሓሶታት ጀነራል ባጫ ብዝብል መሰል ኣፍደገ ባሕሪ እንተተኻኢሉ ብልዝብ እንተዘይኮይኑ ድማ ብወተሃደራዊ ሓይሊ ከነረጋግጽ ኢና እናተባህለ ንኣስታት 2 ዓመት ዝኣክል ነጋሪት ክተት ክሃርም ዝጸንሐ ናይ ኣምሰሉ ሰልፊ ኣብዚ ቅንያት እዚ ድማ ግዳይ ናይታ ኣብቲ ዞባ ዘራጊት ሰላም ዝኾነት ኤርትራ ምዃኑ እናጋውሐ ርእሰ ምክልኻል ምስምስ ገይሩ ኣብቲ ናይ ውግእ ዕላምኡ ክቕጽል ይዳሎ ምህላዉ ይፍክር ኣሎ። እዚ ናይ ኣምሰሉ ፖለቲካዊ ሰልፊ ብቓልዕ ወራር መሰል ኣፍደገ ባሕሪ ንምርካብ ክገብሮ ዝጸንሐ ጻውዒታት ብማሕበረሰብ ዓለም ብዘይውልውል ተቐባልነት ብምስኣኑ፣ ኣብዚ ቅንያት እዚ ድማ ነቲ ጋህዲ ዝወጾ ናይ ሸፈጥ ጻውዒታት ከም ካልእ ሸፋፊኑ ንምቕራብ ሓደስቲ ሜላታት ክቐያይር ይረአ ኣሎ። ኣብቲ ሰልፊ ላዕለዋይ ምዝነት ካብ ዘለዎም ወገናት ዝተዳለወ ምዃኑ ዝእመነሉ ኣብ ቀረባ ግዜ ብጀነራል ባጫ ደበሌ ዝተዘርግሐ ቀይሕ ባሕሪ ቅልጡፍን ኣድማዕን ምትሕግጋዝ ኣብ መንጎ ኢትዮጵያን ኤርትራን ብዝብል ኣርእስቲ ዝወጸ ጽሑፍ ነይሩ። ብወሃብቲ ቃል ሃገራዊ ድሕነት ንቤት ጽሕፈት ጉዳያት ወጻእን ከኣ ተዘርጊሑ። ኣብቲ ጽሑፍ ቀሪቡ ዘሎ ርእሰ ሓሳብ ክንዕዘብ እንከለና፣ ካብ ምሕጽንታ ናብ ምውርዛይን ናብ ጸለመን ዝናጠር መደረ ባጫ ሓድሽ ዘይኮነስ፣ ናይቲ ስርዓት ቀደም ዝኸሰረ መሰረት ኣልቦ፣ ኣብ ሓደ እዋን እኮ ወነንቲ ባሕሪ ነይርና ዝብል ጻውዒት ጥራሕ ዘቃልሕ እዩ። ንህዝቢ ኢትዮጵያ ኣንጻር ህዝቢ ኤርትራ ንምልዕዓል ከኣ፣ ኤርትራ ኣብዚ ከባቢ ከም ፈጣሪት ዕግርግርን ኣገልጋሊት ካልኦትን ከም ዝኾነት ጸርፍን ሓሶትን ጠቐነን ብዝመልኦ ነድሪ ይገልጽ። ኣብ ዓምዲ ልምዓት ምስራሕ ዲጋ ሸቆጥ ኣብ ምብራቓዊ ኣጻድፍ ተቓሊሑ። ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ጉልዒ ዝተሰርሐት ዲጋ ሸቆጥ ብሓሙስ ዕለት 6 ሕዳር ተመሪቓ። እታ ብኣባላት ሓይልታት ምክልኻል ዝተሰርሐት ዲጋ ኣብ ውሽጢ ሒደት ኣዋርሕ መስርሕ ህንጸታ ተዛዚሙ። ምምሕዳር ከባቢ ጉልዒ ኣብ ምብራቓዊ ኣጻድፍ እያ ትርከብ። ህዝቢ መሰረታዊ ሕቶኡ ስለ ዝተመለሰሉ ነቲ ስነ ስርዓት መመረቕታ ብፍሉይ ጸንቢልዎ። ከም መርኣያ ናይዚ ኣብ ጥቓ እታ ዲጋ ዳስ ብምትካል እኽለ ማይ ብምድላው ብሳዕስዒትን ዕልልታን ብፍሱህ መንፈስ ንኣጋይሽ ክቕበል ውዒሉ። ኣብ ዝተፈላለየ እዋን ዝስርሑ ዲጋታት ውሑስን ጽሩይን ማይ ንምርግጋጽ፣ ልምዓታዊ ዕቤትን ማሕበራዊ ለውጥን ምንጋስ ዝብል ንርሑቕ ዝጠመተ ዕላማ ሒዞም እዮም ዝብገሱ። ስለዚ ዲጋ ምስራሕ መጀመርታ ናይ ሓደ መድረኽ እምበር መፈጸምታ ኣይኮነን። ክንዲ ዝኾነ ድሕሪ ምስርሖም ናብ ረብሓኻ ምልዋጥ ብዘይካዚ ንኸይባላሸውን ከይዓንውን ልዑል ምክትታል ዝጠልቡ እዮም። ምእንቲ እዚ ብልዑል ባጀትን ጉልበትን ናብ መመረቕታ ዝበጽሑ ዲጋታት ሰፊሕ ዕማማት ዝሓቱ ስለ ዝኾኑ ዲጋ ሸቆት እውን ንነበርቲ ምምሕዳር ከባቢ ጉልዒ ብዙሕ ሓላፍነት እተሰክም እያ። ሓጺር ታሪኽ ህይወት ተጋዳላይ ጋዜጠኛ ሙሳ መሓመድ ኣደም መንደር ሰፊሩ ኣሎ። ኣብ ዓምዲ ምን ሁና ወሁናክ ኣልጀርያዊ ሰራሕተኛ መንገዲ ባቡር ብሪጣንያ ሰሚር ሬቶኔ ህይወቱ ኣብ ሓደጋ ኣትዩ ብዓሰርተታት ዝቑጸሩ ተሳፈርቲ ከድሕን ብምኽኣሉ ኣቓልቦ ማሕበራዊ መራኸቢታት ብሒትዎ ቀንዩ። ወዲ 81 ዓመት ቬትናማዊ ካብ ዕድሚኡ ን60 ዓመት መመላእታ ድቃስ ኣቋሪጹ ብዘይ ድቃስ ከም ዘሕለፎ ተሓቢሩ። ጠፈርተኛታት ኣብ ዑደቶም ብዛዕባ ዘረጋገጽዎ ሓድሽ ርኽበት ብዓቕሞም ኣብ ቦታ ፈጽሚ ጸንቢሎም። ስርሓት 1518 ዝኾነት ብርቂ ናይ ኢድ ሰዓት ብ17.1 ሚልዮን ዶላር ተሸይጣ ይርከብዎም። ኣብ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ሓበሬታታት ይጸንሑና። ኣብ ዓምዲ ጥዕና ብመልክዕ ቃንዛ ርእሲ ምልክት ዝህቡ ሕማማት ተዳሲሶም። ቃንዛ ርእሲ ምልክት ናይ ዝተፈላለዩ ሕማማት እዩ። ካብ ከም ጉንፋዕን ኢንፍሉዌንዛን ዝኣመሰሉ ካብ ልሙዳት ረኽስያት ሒዝካ ክሳብ ወቕዒ፣ ጥረ ኣብ ሓንጎል፣ ኣንቅጺ ወዘተ ዝኣመሰሉ ከበድቲ ሕማማት። ልዑል ጸቕጢ ደም፣ ረኽሲ ሰርኖ፣ ንቕጸተ ሰብነት ከምኡውን ገለ ካብ ሕማማት ሓንጎል ሕማም ርእሲ የስዕቡ እዮም። እቲ ቃንዛ ከተስተብህለሉ ብዘይትኽእል መንገዲ ሃንደበት ዝመጸን ምስኡ እውን ካልእ ምልክታት ዘኸተለን ምስ ዝኸውን ሓደገኛ ክኸውን ስለ ዝኽእል ቅልጡፍ ሕክምናዊ ሓገዝ ከም ዘድልዮ ዘይምዝንጋዕ ተጠቒሱ። ኣብ ንኡስ ዞባ ቲራቮሎ ተደኪና ትርከብ ማእከላይ ደረጃ ቤት ትምህርቲ ናጽነት ኣብ ሃገራዊ መርመራ ሻምናይ ክፍሊ ልዕሊ 90 ነጥቢ ንዘምጽኡ 34 ተምሃሮኣ ብሰንበት 9 ሕዳር 2025 ሽልማትን ወረቐት ምስክርን ብምሃብ ኣተባቢዓቶም። እቶም ብሉጻት ተምሃሮ ሳላ መንፈዓቶምን ዲሲፕሊኖምን ኣብ ትምህርቶም ጸብለል ኢሎም ስሞምን ስም ወለዶምን ስም ቤት ትምህርቶምን ከጸውዑ ምብቅዖም ንወለድን ቤት ትምህርትን ሓበን እዩ። ኣብቲ ብመምህር መብራህቱ ብርሃነ እናተወሃሃደ ካብ ሰዓት 9 ክሳብ ፋዱስ ዝቐጸለ ስነ ስርዓት ምዕዳል ሽልማት ሓላፊ ጨንፈር ትምህርቲ ደቡባዊ ምዕራብ መምህር ፍስሃየ ጸጋይ፣ ሓላፊ ስነ መምህርና ደቡባዊ ምዕራብ መምህር ወርሽ ኪዳነ፣ ሓለፍቲ ሚኒስትሪ ትምህርቲ ዞባ ማእከል ከምኡ ድማ ኣመሓዳሪት ንኡስ ዞባ ቲራቮሎ ወይዘሮ ልኡል ኣስራትን ወለድን ዕዱማት ኣጋይሽን ተረኺቦም ነይሮም። መበል ሓምሻይ ክፋል ትሕዝቶ ኣብ ሕሳብ ምትሕስሳብ። ሕሳብ ንዝኾነ ይኹን ግብዝነትን ዘይንጹርነትን ኣየፍቅድን እዩ። ማርያ ሄንሪ ቤል። ሕሳብ ከቢድ ትምህርቲ ኣይኮነን ኢና ንብል ዘለና። ስለምንታይ ደኣሉ ንገለ ተምሃሮና ዝብርትዖም ዘሎ ዝብል ሕቶ እውን ኣስዒብና ነይርና። በዚ እዩ እምበኣር በቶም ኣብ ሕቡራት መንግስታት ኣሜሪካ ንነዊሕ ዓመታት ኣብ ዩኒቨርሲቲ ሕሳብ ዝመሃሩ መምህር ጊደውን ኣባይን መምህር ብእምነት ተኽለዝግን ስልጠና ንመማህራን ካልኣይ ደረጃ ሃገርና ክወሃብ ተደልዩ። መምህር ጊደውን ኣባይ ብዛዕባ እዚ ክገልጽ እንከሎ ብዙሕ ዓይነት ኣገባብ ወይ ኣቀራርባ መሃራን ድዩ ዘሎ? ኣነ እንታይ እየ ዝብል? ኣብ ፈቐዶ ሓዊ እጎድ፣ ኣብ ዝሞቆካ ሰሓን። ምዕራባውያን ዝቐደድዎ ኣገባብ ኣመሃህራ ዝበሃል ኣሎ። ርሑቕ ምብራቕ ዝቐደድዎ ኣገባብ ኣመሃህራ ዝበሃል ከ ኣሎ። ኣነ ብወገነይ እንኮ ብሉጽ ዓይነት ኣገባብ ኣመሃህራ ኣሎ ኢለ ኣይኣምንን እየ። ኣበየናይ እዋን ኣየናይ ዓይነት ኣገባብ ኣመሃህራ ትጥቀም፣ እቲ መምህር ንኹነታቱን ኩነታት ተምሃሮኡን ኣብ ግምት ኣእትዩ ክውስኖ ዘለዎ እዩ። ኣብ ዓምዲ ማህደር ጀጋኑ ካልኣይ ክፋል ወራር ቀይሕ ኮኸብን ታኼላ ቀይሕ መስመርን ቀሪባ ኣላ። ህዝባዊ ግንባር ሻድሻይ ወራር ንምፍሻል ቅድመ ምድላዋት ክገብር እንከሎ፣ ከም ጸላኢ ግዳማዊ ደገፍን ካልእ ዕድላትን ኣይነበሮን። ብኣንጻሩ፣ እቶም ጸኒሕ ዕድላቱ በብሓደ እናኸድዕዎ፣ ኣብ ደሴት ኣውራጃ ሳሕል ተደሪቱ፣ ብኹሉ መኣዝንን ብሰማይ ከይተረፈ ንዝመጽእ ጎነጽ ንምፍሻል ኣብ ገዛእ ጽንዓቱ ተኣማመነ። እታ እንኮ ከም መእተዊ ስንቂ ነዳዲ ዝጥቀመላ ዝነበረ ሃገረ ሱዳን እውን መንግስታ ብጸላእቲ ሰዲዑ ንመንገድታት ለኮቶ። እቲ ጸገም ንሱ ጥራይ ኣይነበረን። እቲ ብህዝብናን ተጋደልቲ ክልቲኤን ውድባትን ዓቢ ተስፋ ተነቢሩሉ ዝጸንሐ ስምምዕ 20 ጥቅምቲ እውን ክሸራረፍ ጀመረ። ስምምዕ 20 ጥቅምቲ 1977 እቲ ኣብ መንጎ ክልቲኤን ውድባት ሰውራ ኤርትራ ዝተበጽሐ ስምምዕ ሰላምን ዕርቅን እዩ። ኣብዚ ደረጃ እዚ ንኽብጻሕ ካብ ዕለት 1 መስከረም 1975 ጀሚሩ ነዊሕ መስርሕ እዩ ሓሊፉ። ኣብዚ ዝተጠቕሰ ዓመት ኣብ ካርቱም ዝተገብረ ርክብ ሳበ ንህዝባዊ ሓይልታት ወኪሉ ክዛተ ስለ ዝቐረበ በርዒኑ ተሪፉ። ምኽንያቱ ኣብቲ ግዜ እቲ ሳበ ምስ ህዝባዊ ሓይልታት ሜዳ ተፈሓፊሑ ስለ ዝነበረ፣ በቲ ውድብ ተነጺጉ ናቱ ውድብ ኣብ ምምስራት እዩ ዝነበረ። ሳላ ጻዕሪ ህዝብን ኣብ ክልተ ውድባት ዝነበሩ ደለይቲ ስምረትን ግን ኣብ 20 ጥቅምቲ ዋዕላ ሃወሻይት ኣብ ትስፉው ደረጃ ተበጺሑ። ኤርትራውነት እንታይ እዩ? ብሕቶ ኣብ ዝተበገሰ ኣርእስቲ፣ መርበባት መራኸቢ ብዙሃን ኣብ እትድህስሰሉ ማእለያ ዘይብሎም ጠገለ ዝሰኣኑ ስነ ጽሑፋትን መግለጺታትን ክትረክብ ንቡር እዩ። ምኽንያቱ ዝበዝሕ መርበብ መራኸቢ ብዙሃን ሓላፍነታውያን ብዝኾኑ ሰባት ክእለ ስለ ዘይከኣለ እዩ። እዚ ስለ ዝኾነ ድማ ንሓቀኛ ትርጉም ኤርትራውነት ዘይመልክዑ ክትሕዝዎ ትዕዘብ። ሓቀኛ ትርጉም ኤርትራውነት ግን እንታይ እዩ? እዛ ሎሚ ብንጹር ዶባታ እትልለ ዘላ ኤርትራ ኣብ 1890 ብኢጣልያዊ መግዛእቲ እያ ከም ሃገር ቆይማ። ብሓፈሻ ድማ ኩለን ሃገራት ኣፍሪቃ ብኤውሮጳዊ መግዛእቲ ዝቖማ እየን። ኢጣልያውያን ንኤርትራ ኣብ መግዛእቶም ከእትውዋ እንከለዉ፣ ኣብ ቀርኒ ኣፍሪቃ ሓደ ገዚፍ እምብራጦርያ ክሃንጹ ወጢኖም ምንባሮም ዘየጠራጥር ሓቂ እዩ። ነዚ ንምግባር ከም ቀዳማይ ዕላማኦም ዝወሰድዎ መሬት ኤርትራ ንምግባር ዘገምታዊ ጽንተት ህዝቢ ኤርትራ ምትግባር እዩ ነይሩ። ንኤርትራውያን በብቕሩብ እናጥፍኡን ብኢጣልያውያን ሰፋሮ ብቁጽሪ እናተዓብለሉ ከም ዝኸዱ ብምግባር፣ ኤርትራ ናይ ኢጣልያውያን ኮይና መንጠሪ ባይታ ናብቲ ዝሓለምዎ ገዚፍ እምብራጦርያ ምብራቕ ኣፍሪቃ ከም እትኸውን ምግባር እዩ። እንተኾነ፣ ጸኒሖም ብገዛእ ርእሶም ብዘካየድዎ መጽናዕቲ፣ ምጽናት ህዝቢ ኤርትራ ከምቲ ኣብ ኣህዛብ ኣውስትራልያን ኒውዚላንድን ዝተፈጸመ ከም ዘይከኣልን ተመራጺ ከም ዘይኮነን ተገንዘቡ። ስለዚ፣ ሓድሽ መግዛእታዊ ፖሊሲታት ከተኣታትዉ ጀመሩ ዝብል ይርከቦ። ኣብ ዓምዲ ካብ ዞባታት ካልኣይ ክፋል ትሕዝቶ ጥንቁላሓስ ቦታ ታሪኽ ውህደትን ልምዓትን ቀሪቡ ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ዓንሰባ ኣቶ ከሰተ ተስፋጽዮን፣ እዚ ሕዛእቲ ብኸመይ ከም ዝቖመን ከም ዝሰሰነን ክገልጽ እንከሎ፣ ከም መደብ ኣብ 2016 እኳ እንተጀመረ፣ ምስቲ ኩሉ ዘለዎ ታሪኻዊ ኣገዳስነትን ምስ ከተማ ንዘለዎ ቅርበትን ኣብ ግምት ብምእታው፣ ብካርታ ደረጃ ናይ GIS ማለት ብጂኦግራፋዊ ስርዓት ሓበሬታ ተሳኢሉ ብግብሪ ዝሰርሓሉ ግን ኣብ ክራማት 2018 ክሳብ 2019 ከም ሕሩም ሕዛእቲ ክሕዛእ ጀሚሩ። መጀመርያ እቲ ዕላማ ምንጻር ስለ ዘድልዮ፣ ብፍላይ ኩለን ምስ ከባቢ ጥንቁላሓስ ምትሕሓዝ ዘለወን ምምሕዳር ከባቢታት ኣብቲ ናይ ምሕዛእ መደባት ክሳተፋን ነቲ መደባት ምሕዛእ ደጊፈን ክሰርሓን ግቡእ ሓበሬታ ናብ ህዝብን ምምሕዳራትን በጺሑ። ብኡ መሰረት ከኣ ካብቲ ብጂኦግራፋዊ ስርዓት ሓበሬታ ዝተዓቀነ 835 ሄክታር ስፍሓት ዘለዎ መሬት ናይ ጥንቁላሓስ ንመንገዲ ዝኸውን፣ ከምኡውን ምስ ቅርበት ናይቲ ከተማ ገለገለ ማሕበራዊ ኣገልግሎታት ዝህባ ትካላት እውን ስለ ዘለዋ፣ 135 ጎዲሉ 700 ሄክታር ክሕዛእ ከም ዘለዎ ኣብ 2019 ተወሲኑ፣ ግቡእ ሓለዋ ተገይሩሉ ብምባል ይሕብር። ኣብ ዓምዲ ንቑሕ ደመና ስለምንታይ ኢና እንድቅስ ብግቡእ ተመሊሱ ይርከብ። ድቃስ ብተደጋጋሚ ዝካየድ ንቡር ንጥፈት ፍጡራት እዩ። ኣብ ግዜ ድቃስ ዝወሓደ ምትእስሳር ናይ ስምዒት ህዋሳት ምስ ደጋዊ ኣከባቢ፣ ምፍትታሕ ጭዋዳታት፣ ነዊሕ ኣብ ደረጃታት ቀልብን ካልእ ኣእምሮኣውን ኣካላውን ለውጥታትን ይኽሰት። እቲ ዝጎልሐ ለውጢ ኣብ ሓንጎል ዝፍጠር ኮይኑ፣ ኣብ ግዜ ድቃስ ብፍላይ ኣብ ፍጡን ምንቅስቓስ ዓይኒ ሓንጎል ዝጥቀመሉ ጸዓት ኣዝዩ ክጎድል ይረአ። ዝበዝሐ ንጥፈታት ሓንጎል ንቑሓት ኣብ ዝኾንናሉ ግዜ ዝዕመም ይኹን ደኣ እምበር፣ ምስ ደቀስና እውን ሓንጎልና ኣዝዩ ኣገዳሲ ዕዮታት የካይድ እዩ። ኣብ ግዜ ድቃስ ዝበዝሕ ክፋል ስርዓተ ኣካላት ካብ ዝነኣሰ ዋህዮ ዝጅመር መታቦላዊ ህንጸት የካይድ። እዚ መስርሕ ከኣ ስርዓት ምክልኻል ኣካላት፣ መትኒ፣ ጭዋዳን ዓስከሬንን ዳግማይ ጸዓቱ ክድልብ ይሕግዝ። እዚ መስርሕ ንብልሓዊ ዓቕሚ ኣእምሮና፣ ናይ ምዝካር ብቕዓትናን ንኹነተ ኣእምሮናን ኣገዳሲ ጽልዋ ኣለዎ ተጠቒሱ። ሓላፊ ጨንፈር ሕርሻ ንኡስ ዞባ ጸሮና ኣቶ መብራህቶም መዝገበ ንሓፈሻዊ ኩነታት ሕርሻን ጥሪትን ንኡስ ዞባ ኣመልኪቱ ሰፊሕ ሓበሬታ ሂቡ ኣሎ። ኣብ ዓምዲ ወቕፋፍንያ ዝተፈላለዩ ዓለም ለኻዊ ምዕባለታት ኣብ ስነ ጥበብ ተኣንጊዶም ይጸንሑና። ኣብ ዓምዲ ሸባብያት ናጽነት ኤርትራ ብዝኾነ መንገዲ ዘይንደል ጭቡጥ ዓለም ለኻዊ ኩነት ምዃኑ ተገሊጹ። ዝኽሪ ስዉእ ሓርበኛ ፍስሃየ ሃይለ ኣፍሮ ብልሳን መቓልስቱ ቀሪቡ ይርከብ። ኣብ ዓምዲ ኩርናዕ ተምሃሮ ሳልሳይ ክፋል ሜላታት ኣፈታትሓ ግድላት ቁጽሪ፣ ዓቢ ሓሳብ ዓቢ ሰብ ይገብረካ ዝብሉ ዛዕባታት ኣስፊራ ኣላ። ኣብ ዓምዲ ሸባብ ንኡስ ዓምዲ ሓሳባት፣ ሓሳብ ልብና ክሰምር ብዝብል፣ እስኪ ክንደይ ካብ ድሌታትና ኢና ተዓዊትናሎምን ሰሚሮምልናን ዘለዉ ክንደይ ካብኦም ከ ኣይሰመሩልናን ኢልና እስከ ውሽጥና ሃሰስ ንበል። ብዙሕ ዘይተሰርሐ ዕዮ ገዛ ከም ዝጸንሓና ፍሉጥ እዩ። ደቂ ሰባት ምስ ድሌታትና ዝዳረግ ጉድለታት ስለ ዘለና ዘይሰመረ ድሌት ክህልወና ግድን እዩ። እሞ ነዚ ዘይሰመረ ድሌትና ደኣ እንታይ ንግበሮ? እዚ ደኣ እንታይ ሕቶ ኣድልይዎ? ሃየ ሓቦ ንበል ዝብል መልሲ ናይ ገለ ውዑያት ደም ከም ዘሎ ፍሉጥ እንድዩ። እቲ ጸገም ግን ሓቦ ኢልና ብረስኒ ተበጊስና ክንስና በቲ ኣብ መንገድና ዝጸንሓና ሓርጎጽጎጽ ተሰናኺልና ስጉምትና እነዝሕል፣ ካብኡ ሓሊፍና እውን ጉዕዞና ደው እነብል ብዙሓት ስለ ዘለና እዩ። ምኽንያቱ ገሊኦም ድሌታትና ንምርካቦም ኣዝዮም ቀለልቲ፣ ከምዚ ናብ ድኳን ኪድ ኢልካ እተምጾም ዓይነት ስለ ዝኾኑ ንኽንጭብጦም ብዙሕ ጻዕሪ ኣየድልየናን እዩ። ገሊኦም ግን ኣብ ህይወትናን ምንባርናን ዓቢ ለውጢ ክገብሩ ዝኽእሉ ስለ ዝኾኑ ንምጭባጦም ኣብ ዝግበር ጉዕዞ ኣዝዩ ከቢድን ብርቱዕን ጻዕሪ የድልየና። ኣብ ዓምዲ ፍረ ጻዕሪ ሰንዓ ዘመናዊት ጋብያ ደርሁ ተላልያ። ኤቨን ዘካርያስ ኣብ 1975 ኣብ ኣስመራ ተወሊዱ ዝዓበየ እዩ። ነቲ ገና ወዲ 13 ዓመት እንከሎ ዝጀመሮን ን20 ዓመታት ዝቐጸሎን ቅድድም ብሽክለታ ኸኣ ናብ ብርክት ዝበላ ሃገራት ኣፍሪቃን ኤውሮጳን እናኸደ ብምጽዋት ስሙን ስም ሃገሩን ከጸውዕ በቒዑ። ምስ ኣሕዋቱ ዮናስ ዘካርያስ ሓለባይ፣ ሳሙኤል ዘካርያስን ሜሮን ዘካርያስን ብምዃን ደቂ ዘካርያስ እናተባህሉ ኣብ ዕቤት ቅድድም ብሽክለታ ሃገርና ዘይርሳዕ ታሪኽን ዝናን ከትርፉ ከኣሉ። በዓል ሓዳርን ኣቦ ሓሙሽተ ውሉድን ኤቨን ዘካርያስ ኣብዚ እዋን ኣሰልጣኒ ቅድድም ብሽክለታን ኣቦ መንበር ስፖርትን እዩ ዘሎ። ካብ ሓረስቶት ስድራ ቤት ዝተወልደ ኤቨን ማዕረ ማዕረ ስፖርታዊ ንጥፈታቱ ነተን ኣብ ገዝኦም ዝነበራ ናይ ጸባ ከብቲ ስታላታት እናተኸታተለ እዩ ዓብዩ። ካብ ወለዱ ዝወረሶ ፍቕሪ እንስሳን ኣትክልትን ስለ ዘለዎ ኸኣ ኣብዚ ግዜ እዚ ኣብ ትርፊ ግዜኡ ብንኡስ ዓቐን ደርሁ ኣብ ምፍራይ ይርከብ። ንሱ ዝገብሮ ዘሎ መፋረዪ ደርሁ ኬጅ ሲስተም ተባሂሉ ዝጽዋዕ ኮይኑ፣ ህዝቢ ኣብ ዝነብረሉ ማለት ኣብ ጸቢብ ቦታ ማለት ኣብ ገዛኻ ኮይንካ ሽታ ደርሁ ብዘይብሉ መገዲ ደርሁ ምፍራይ እዩ። ኤቨን ነዛ ሽታ ኣልቦ ዘመናዊት ሰፈር ደርሁ ኢንተርነትን መጻሕፍትን ፈቲሹን ናይ ካልኦት ተመክሮታት ርእዩን ሰርሐያ። ኣብ ዓምዲ ተርሙማ እቲ መርማሪ ቆልዓ መበል 19 ክፋል ዛንታ ዕላል ኣሌክ ምስ ሩት ካርቱን ዝተመሰቐሉ ቃላት ንረክብ። ኣብ ዓምዲ ደቂ ኣንስትዮ ናይ መወዳእታ ክፋል ደቂ ኣንስትዮ ከተማ ሮማ ቃልሲ ክሳብ ምልኣት ጸሓይ ትጸንሓና። ኣመሓዳሪ ንኡስ ዞባ ኣስማጥ ኣቶ መሓረና ተኽለኣብ ንሓፈሻዊ ምዕባለታት ኣመልኪቱ ዝሃቦ መብርሂ ኣብ ጋዜጣ ኤርትራ ኣልሓዲሳ ሰፊሩ ኣሎ። ኣብ ዓምዲ ምን ሁና ወህናክ ኣብ ርእሰ ከተማ ሜክሲኮ፣ ሜክሲኮ ሲቲ ንሞት ዝጽንብል ፌስቲቫል ተኻይዱ። ብኣሽሓት ዝቑጸር ህዝቢ እታ ሃገር በጻሕትን ከም ዝተሳተፉ ድማ ተገሊጹ። ኣብ ጄኔቫ ሰማያዊ ናይ ኣልማዝ ካቲም ብ25 ሚልዮን ዶላር ከም ዝተሸጠ ተሓቢሩ። ኣብ ዓምዲ ዚርዓ ወእቅትሳድ ኣመሓዳሪ ንኡስ ዞባ ጎልጅ ኣቶ ደሴ ገብረ ሚካኤል ኣብታ ንኡስ ዞባ ዝተረጋገጹ ምዕባለታት ኣመልኪቱ ዝሃቦ መብርሂ ይጸንሓና። ኣብ ዓምዲ ወሓጥ ኣልጥፍል ዝተፈላለዩ ንህጻናት ዝምጥኑ ኣዘናጋዕትን መሃርትን ትሕዝቶታት ይርከቡ። ኣብ ዓምዲ ኣልሰርዋል ባሕርያ ኣበርክቶ ጸጋ ባሕሪ ኣብ ጽላት ጥዕና ብሰፊሑ ተዳህሲሱ። ካብ ጸገማት መንፋሕትን ጋዝን ዝፍውሱ 10 ዓይነታት መኣዛ ኣብ ዓምዲ ተቓሪር ሰፊሮም ኣለዉ። ኣብ ዓምዲ ጌስት ኮሎምን ሰልፊ ብልጽግና ኢትዮጵያ ነናሻዕ ዘጋውሖ ናይ ሓሶት ዘመተ ኣብ ባይታ ዝቕይሮ ኩነት ከም ዘይብሉ ተገሊጹ። ኣብ ዓምዲ ስፖትላይት መፍረ ንህቢ ኣብ መንበሮ ሰባት ዘምጽኦ እወታዊ ለውጢ ተዳህሲሱ። ኣብ ዓምዲ ኦፒንየን ያታዊ ሕግታት ከም ቀንዲ መርሓ ምዕቡል ገበናዊ ሕግታት ዘለዎም ረብሓታት ተቓሊሑ። ኣብ ዓምዲ ዴቨሎፕመንት ህንጸት መጽንሒ ነፍሰ ጾራት ኣብ ድሕነት ኣዴታትን ዕሸልን ዝጻወቶ እወታዊ ተራ ዕዙዝ ምዃኑ ተሰሚሩሉ። ኣብ ዓምዲ ኪው ኤንድ ኤ ንብድሆታት ናብ ጸጋ ዝቐየረት ኣብነታዊት ሰለመት መሓመድ ተላልያ ኣላ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።